ኤሪዮርካ። ጎበዝ ፒክቸርስ። ኤልሳ፣ ኣነ ኤልሳ ወለዲ ትደርፍ ኤልሳ እየ ዝፈልጥ። ቆልዓ ከላ ደሓር ከም በዓል ስደት፣ ኣብ ስደት ጸኒሑ ከኣ እዚ ምዕቡል ደርፍታት፣ ብፍላይ ከም ባሕቲ መስከረም ዝደረፍክያ፣ ጃነት ጃክሰን ዘምሰለትኪ ደርፊ፣ ሕድሪ ሕድሪ ኣለኒ። ሕድሪ ሕድሪ ኣለኒ። ከምዛ ጥራይ ትደርፊ መስለኒ ነይሩ። እንተ ደኣኒ ጆሊን ትደርፊ ኮይንኪ እሞ ከምዚ ኣሮን ዝብሎ ድምፅኺ ከኣ ምስ ዶሊ ፓርተን ዝወዳደር ኮይኑስ፣ ዋ፣ ኣሜሪካዊት ኢኺ ማለት እዩ። ንሱ ከኣ እንታይ ኢሉ ገሊጹ ጸኒሑ ከኣ እንደገና ኣብ ሱዳን ከይዳ ከኣ ናይ በላብል ደሪፋ ኢሉ። ሰዲንኪ ማለት እዩ። ሓደ ሰብ ከኣ ከዕልለና ከሎ ናይ እንዳ 52 ወዲ ሸኽ እኮ ደርፊ ሂብዋ ነይሩ እዩ፣ ናይ ትግረ ደርፊ። ነቲ ናይ ትግረ ሲ ልክ እታ ትግረ፣ ብህየታ ትግረ ላህጃ ገይራ ትደርፍ ኢሎም። ሕጂ ኤልሳ ሲ ብዙሕ ሰብ ኢኺ ማለት እዩ። ብዙሕ ኢኺ። ስለዚ ትዕድልቲ ካብ ምንታይ እዩ ኮይኑ ስማዓኪ? እዋይ፣ እንድዒ፣ እዚ ሲ ናይ እግዚኣብሄር ትዕድልቲ ክኸውን ዝኽእል። ግን ኩሉ ነገር ንኽፍትኖ፣ ክስታይ ማለት ሲ፣ ከምዚ ትብሎ ዘለኻ፣ ትዕድልቲ ክህልዎ ክእል እዩ። ግን ከኣ ኣነ ከኣኒ ኣብኡ ማለት ሲ፣ ክፍትኖ እየ ዝደሊ። ኩሉ ክፍትኖ፣ ሻሎ። ከም ዝበልኩኻ፣ ኣቐዲምና ኢንተርቪው ዝገበርና ናይ 23 በዓል ጽገ፣ ኣነ ድየ? ኣነ ድየ? እስኪ ስምዕያ፣ ገለ ንበሃል ነበርና። ልክዕ ከምቲ ነተን ጌርና ኢና ክንደርፎ ንፍትን ኔርና። ናይ በዓል ጽገ ማለት እዩ። ድሕሪኡ ኸኣ ከም ትብሎ ዘለኻ ኸኣ ናይ በዓል ዶሊ ፓርተን ድዩ፣ ናይ በዓል ኣልበላብል ድዩ፣ እዚ ትግረ ዝበለካ እውን እንድሕር ሂቦምኒ፣ ሓንቲ ነገር እንድሕር ሂቦምኒ፣ ብጣዕሚ እየ ናብኣ እየ ክስታይ ዝገብር። ይጽዕር እየ ንኸምጽኣ ማለት ሲ፣ ልክዕ ኣብቲ ስምዒት ኣትየ ይፍትን እየ። ሕጂ እሱ ክኸውን ይኽእል እቲ ዘምስሎ ወይ ዘጥዕሞ ነቲ ጉዳይ ማለት እዩ። ስለዚ ከምኡ እዩ። ኣካዳማዊ ትምህርቲ ቀጺልኪ ዶ? ኣይቀጸልኩን። እንተትቕጽሊ ኣይመቃመስ ግን። እዋይ፣ ምሓሸ መስለኒ። ምኽንያቱ እንታይ ይብሉኒ ነይሮም እንዳ 52፣ ዜማ እንድሕሪ ሂብናያ ሓንሳብ ንሳ እያ ትሕዘልና። ኣብቲ ግዜ እቲ ከዓ ቴፕ ሪከርደር እውን ኣይነበረናን። ዜማ ከይትጠፍእ እንተደሊኻያ ንኤልሳ ኢኻ ትህባ። ኤልሳ ንጽባሒቱ ድገምያ እንተልካያ ከምታ ዘላታ ተምጽኣ። ስለዚ እንታይ እዩ እቲ ናቹራል ብልሒ ዘሎ፣ ሕጂ እውን ግዜ ኣሎ እየ ዝብል ኣነ። ትምህርቲ ኣዝዩ ኣገዳሲ እዩ። ብጣዕሚ። ምስቲ ሞያ ወላ ዝተኣሳሰረ ጥራይ ትምህርቲ ምውሳድ ኣገዳሲ ኮይኑ ይስምዓኒ። ክንደይ እሞ ደቅኺ? ደቀይ ሰለስተ እዮም። ሰለስተ። ኣወዳት? ኣወዳት እዮም። ኩሎም ቦይስ እዮም ማለት እዩ። ኩሎም ቦይስ እዮም። ኣወዳት እዮም። እኳ መሳዕምቲ ዕዳጋ ይረኸብክን ሓንቲ ጓል? ይገርም እኮ። ኣምላኽ ኣይፈቐዶን። መሳዕምቲ ዕዳጋ እንተዝረክብ እየን ዝብላ ኣዴታት ኣወዳት እንድሕር በዚሖም። ሕጂ ደሓን፣ ንሱ ጌና ድዩ ኣይጌናን ቀስ ጌርና ንርእየሉ። ሕጂ እንታይ ክሓትት ደልየ፣ እዚ ካብ ጓይላ ናብ ዘመናዊ ደርፊ ምግዓዝሲ ተደሪኽኪ ዲኺ ኣቲኽዮ ወይስ ኣቐድም ኣቢልኪ ዘመናዊ ደርፍታት ትሰምዒ ነይርኪ ኢኺ ወይ ትፈልጢ ነይርኪ ኢኺ? እወ፣ እቲ ዝበዝሐ እቲ መጀመርታ ኣብ ቀይሕ በዓላ ክንጅምር ከለና እንድዩ፣ እቲ ንደርፎ ነበርና ከምዚ ናይ በዓል ጽገ፣ እቲ ዝሑል ደርፍታት እዩ፣ ብኡ ኢና ለሚድና ጸኒሕና። ኣነ በዛ ነብሰይሲ እቲ ናይ በዓል ጽገ ዝደርፎ ነበርኩስ ከምዚ በዓል ወርቃዊት እቲ ናይ ኣብረሀት ብርሃነ፣ ኣብ ከማን ናይ በዓል ጽገ ኣብኣ ከኣ ዝሑል እዩ ነይሩ። ትኾልፍኒ ኣለኺ ኣብዛ ወርቃዊት ኢልክስ ደው ትብልኒ ኣለኺ። እስኪ ቁሩብ ኪድ በሊ። ናይ ኣብረሀት ብርሃነ እያ። ወርቃዊት ጥይተይ፣ ኣንቲ ተሃራፊት፣ መልእኽቲ ናይ ልበይ ፍጻሚት። ከምኡ ትብል፣ ቁሩብ ግዜ ኮይና። ክልተ ደረፍቲ ተቐባቢልኩምላ። እስኪ ድገሙለይ፣ ኣነ ዝዝክራ እየ። ዓው ኢልና ንድገማ። እወ፣ እስኪ ተቐባበሉዋ። ኦራይት። ጥይተይ፣ ኣንቲ ተኣማኒት መልእኽቲ ናይ ልበይ ፈጻሚት። ወርቃዊት ጥይተይ፣ ኣንቲ ተኣማኒት መልእኽቲ ናይ ልበይ ፈጻሚት። ወይ ግጥሚ ከማን ተጋግየ ጸኒሐ ሪኻ ፍሒራ ኣሪምኒ። ኣንቲ ተኣማኒት እያ ትብል፣ ኣንቲ ተሃራፊት ክብላ ጸኒሐ። ቦቕቧቕ ኢኺ። ይመስል ዶ? እወ፣ ቦቕቧቕ ኮይንኪ ዝተሰማዕክኒ እንታይ እዩ፣ ደርፊ ክንደግም እንከለና ብቐዳማይ ታሪኽ ናይቲ ጀማል ዝበሃል ህፃን ምስ ኣምፃና፣ ከይድክኒ ነቢዕኪ፣ ኣነ እውን ምሳኺ እየ ብዙሕ ክስታይ ኣይኮንኩን። ግን ወለዲ ክትደርፊ ከለኺ ኣብ ሓንቲ ኣጋጣሚ፣ ኣብ መድረኽ ዝነባዕክላ እዋን ኣላ መስለኒ። እስኪ ብዛዕባኣ ንእሽተይ። ብዛዕባኣ፣ ኣብ ሽወደን እዩ ነይሩ እቲ ኣጋጣሚ። ናይ ስዋኣት መዓልቲ ነይሩ። ሕጂ ከዋኽብቲ ባንዲ ኢና ንበሃል ነርና። በዓል ኣሮን ኣብርሃም ዘለዎ፣ በዓል ኢሳያስ ፍሃ፣ ኩሉ ብዙሓት ነይሮም ማለት እዩ። እቶም ናይ ከዋኽብቲ ባንዲ ኢና ተዓዲምና ኣብቲ ናይ ሽወደን ቤት ፅሕፈትና ናይ ስዋኣት በዓል ገይሮም። ሕጂ ከም ዝበልኩኻ፣ ታሪክ ናይታ ደርፊ ክገልፅ ጀሚረ። ናይ ወለዲ ማለት እዩ። ሓደ እውን ብፃይና ንወለዱ እንዳናፈቐ፣ ወለዱ ከይረኣየ ተሰዊኡ እዩ። ሕጂ ንዑሲ ኣብዚ ክዝክሮ ይደሊ ኢለ፣ ከም ጥዒቲ ማለት እዩ፣ ከም ዝኽእሎ መግለፂ ሂበ። ሕጂ ምፅእ ኢለ ክደርፍ እንተለኹ ክደርፍ ኣይከኣልኩም ማለት እዩ። እዚ ኩሉ እዚ ንብዓተይ ገለ ክትርእይዋ ትኽእሉ ኢኹም። ኣብቲ ቪድዮ እውን ኣላ፣ ሃሲሳ ትኸውን ምስ ግዜ ደኣ ኣይፀበቐትን እምበር ኣላ። ስለዚ ክደርፍ ኣይከኣልኩን ብንብዓት ማለት እዩ። እቲ ስውእሲ ተራእዩኒ፣ ብፍላይ ናይ ኣጥናፉ ስውኣት መግለፂ ስለ ዝሃብኩ፣ ኣብ ናይ ስውኣት መዓልቲ ከዓ ስለ ዝነበረ ተራእዩኒ ማለት እዩ። ክቡራት ተዓዘብትና፣ ንግዜኡ ዕረፍቲ ክህልወና እዩ። መልእኽትና ግን፣ ትካላትኩም፣ ፍርያትኩም ከተላልዩ ምስ እትደልዩ፣ ኣብ ኤሪዮርካ መደብ ፈራዳይ ሾው ከነላልየልኩም፣ ትካላትኩም፣ ስራሕኩም ከነላሊ ድልዋት ኢና። ሼር፣ ላይክ ምግባር ካኒ ኣይትሕመቑ። ተመሊስናኩም ኣለና። ክቡራት ተዓዘብትና፣ ካብ መጀመርያ ጀሚራ፣ ዓሻ ሮመዳን፣ እዛ ደርፊ ናይ ዑቕባ ጋብር ኣይኮነትን ኢላትኒ። እሞ ንሕና ደኣ ምስ ፍሒራ ቴሌፎን ደዊልናስ፣ ተፈኖ ኸዓ ካብ ሲያትል ደዊሉ፣ ኖ፣ ኖ፣ እዛ ደርፊ እዚኣ ናተይ እያ ምስ በለና፣ ቀሲና ጸኒሕና። ግን እንታይ ኢሉ ነይሩ ተፈኖ ኣብቲ ናቱ ዘረባ? ብድሕረይ ከኣ ኣልማዝ ስዩም ሓፍቲ ሽጎም ደሪፋታ ስለ ዝነበረት ንዓኣ ዘይትውከሱ ኢሎምና፣ ንዓኣ ኸዓ ደዊልና ኣላ። እዋ፣ እዛ ደርፊ ደኣ ደርፋ ነይረ፣ ናተይ እያ እዛ ደርፊ። ግርማይ ገብረኣብ እዩ ግን ኣትሒዙኒ ከኣ ኢላ። እዛ ነገር ክትሸናኸር እያ ግን ሕጂ እውን መስለኒ ኢልና እንደገና ምስ ዓሻ ሮመዳን ደዊልና። ግርማይ ከኣ፣ ዋ፣ ኣነ ከም ዝተሓዝኳ ዝከረኒ እዩ። ግን ናተይ ኢለ ክዛረብ ከይጋገ ከዓ ሓንሳብ ክሓስብ ኢሉና። ዓሻ ረመዳን ከመይ ጌርካ ረኺብካያ ሽዑ ናይ ብሓቂ? እታ ሓቂ ተፈኖ ከም ናቱ ከም ዝኾነት ኣልማዝ ነጊርሃና ማለት እዩ። ኣልማዝ ዶ ዳዊቶም? ዳዊቶም፣ ሶሪ ሶሪ፣ ንዳዊቶም ደዊለላ፣ ጓል ጋንታና ስለ ዝነበረት ናይ ተፈኖ ምዃና ነጊርሃና ማለት እዩ። በዚ ኣሚንና። ኣነ እውን ኣይዝክራን ነይረ ናይ መን ምዃና፣ ድሓር ግን ኣረጋጊፅናያ ማለት እዩ። ምስቲ ተፈኖ ዝበሎ ከዓ ሓቂ ኮይኑ ማለት እዩ። ስለዚ እታ ደርፊ ናይ ተፈኖ እያ። ኣብ ገለገለ ኣጋጣሚታት ግን ዑቕባጋብር ደርፎ ነይሩ እቲ ደርፊ ማለት እዩ። ብከምኡ እውን ተደናጊሮም ክኾኑ ይኽእሉ እዮም እምበር ናይ በበይኑ እቲ ደርፊ ማለት እዩ፣ ናይ ኤልሳን ናይ ተፈኖን። ብዛዕባ ደርፍታት ዑቕባጋብር? ብዝኾነ ብዛዕባ ሕጂ በዛ ኣጋጣሚ ክብሎ ዝደሊ ኣነ ሕጂ መጀመርያ ነዚ መደብ እዚ ምድላውካ፣ ንዑቕባጋብር ዘኪርካ ከምዚ ጌርካ መደብ ምድላውካ ብጣዕሚ እየ ደመስግን። ንኩሉ ኣብ ደገ ዘሎን ኣብ ኤሪትራ ዘሎን ህዝቢ ኤሪትራ እውን ከመስግኖ ፈቱ። ምክንያቱ ሓደ ሓደ ወይ ብዙሓት እውን ክኾኑ ይኽእሉ ርእይቶታት ዝሃቡ እውን ኣብዚ ናይ ዑቕባጋብር ብዙሓት ወላ ብኣካል ዝደወሉለይ እውን ነይሮም። መደባት ናይ ዑቕባጋብር ሲ ንምንታይ እዩ እቲ ገለ ገለ ዘይፍለጥ ኣብ ህዝቢ ዘሎ ደርፍታት ሲ ገለ ክትገብሮ ዘይትፍትኑ ዝብል ርእይቶታት ነይሩ። ግን ናይ ባጀት ሕቶ ኣሎ፣ ገለ ኣሎ እምበር ብዙሓት ኣብ ዘይፈልጦ ህዝቢ ደቂ ጋንትኡ ገለ ዝነበሩ ዝፈልጦ ብዙሕ ደርፍታት ኣሎ። ናይ ባህሪ ኣሎ፣ እዛ ዓባይ ወርሒ ዝብል ደርፍታት ኣሎ፣ ካልእ ካልእ ብዙሕ ደርፍታት እዩ ደሪፉ። ግን ኣይፍለጥን እዩ ኣብ ህዝቢ ማለት እዩ። እተን ዝፍለጣ ሲ በፃቢዕ እንድቁፀራ ማለት እዩ። ስለዚ በዛ ኣጋጣሚ ክብሎ ዝደሊ ሕጂ ወዲ ፈራዳይ ካልእ መደብ ኣዳሊኻ ወይ ሓደ ፕሮጀክት ኣዳሊኻ ብዛዕባ ናይ ዑቕባጋብር ደርፍታት እንተዝሕደስ እውን ኣነ ምመረፅኩ። ዝተሓጋገዙ እውን ኣይሰኣኑን ዝብል እምነት እዩ ዘለኒ። ብዝኾነ ግን እታ ሓንቲ ከመስግና ዝደሊ ሕጂ ግን መበገሲ ኮይኑ ኣሎ ማለት እዩ እዚ መደብ እዚ። ንድሕሪ ሕጂ እውን ብዙሓት ኣለዉ፣ በዓል ኣሮን፣ በዓል ፍሒራ፣ ካልኦት እውን ንዑቕባጋብር ብደቂቕ ዝፈልጥዎም፣ በዓል ሚካኤል በርሀ፣ ካልኦት እውን ስለ ዘለዉ ነዚታት መደብ ጌርካ ብዝሰፍሐ መንገዲ ከም ፕሮጀክት ተትሕዞ እውን ፅቡቕ ነይሩ ብል። በዛ ኣጋጣሚ ከዓ ንኩሎም ኣብ ዘለዉ ከመስግን እፈቱ ማለት እዩ። ነዛ ጉዳይ እዚኣ ብዙሓት ዝሓሙላ ሰባት ከም ዘለዉ ፈልጥ እየ። እንሆ ከማና ኣብዚ ተኣኪብና ዘለና ድልውነትና ክንተሓጋገዝ ድልውነትና ክሳይ ንገብር ኣለና። ንተዓዘብትና ከዓ ከምዚ ክንሰርሕ ኢና ዘይኮነስ 100% ሙሉእ መብፅዓ ኣቲና ነዛ ፕሮጀክት እዚኣ ክንሰርሓ ምዃንና፣ ብዝኾነ ይኹን ዋጋ ክንሰርሓ ምዃንና በዛ ኣጋጣሚ እዚ ክገልፅ እፈቱ። ንግዜኡ ክንዕርፍ ኢና ተዓዘብትና። ኣብዚ መደብና ምስ ትካላትኩም፣ ምስ ስራሓትኩም ከተላልዩ ትደልዩ ብመገዲ ኤሪ ዮርካ ኣብ ታሕቲ ንፅሕፎ ቴሌፎንን ኣድራሻን ከተላልይዎ ትደልዩ ነገራት ክትልእኩልና ትኽእሉ ኢኹም። ንሕና ከዓ ኣቀናቢርና ብዝግባእ መንገዲ ናብ ህዝቢ ከነቕርቦ ድልውነትና ንገልፅ። ሼር፣ ላይክ ምግባር ከዓ ኣይትሕመቑ። ከምዚ ዝኣምሰለ መደብ ምድላው ቀሊል ኣይኮነን። ኣዝዩ ከቢድ እዩ፣ ብዋጋን ብጉልበትን ብኩሉ መንገዲ። ኣብዚ ስራሕ እዚ ብወለንታ ተበግሶ ዘገልገሉ ብዙሓት እዮም። ካብኣቶም ሓደ ክልተ ክጠቅስ ስለ ዝደለኹ እየ ናብዚ ኣርእስቲ ተመሊሰ። ካብ ክንጅምር ጀሚርና ክሳብ ዛ ሕጂ መወዳእታ ንውድኣ ዘለና ምሸት ዘይተፈልዩና ድምፃዊት፣ ስነ ጥበባዊት፣ ኣባል ማርሺን ባንድ፣ ኣባል ቤት ትምህርቲ ሰውራ ዝነበረት ሂሩት ኣስመላሽ፣ ከምኡ ድማ ድምፃዊ ነቢ እዮም። ነቢ ኣብ ቅድመና ኣሎ። ሂሩት ኣስመላሽ ከዓ ኣብ ጎኒ ኤልሳ ኣላ። ሂሩት ኣስመላሽ፣ ኣብዚ ማርሺን ባንድ ሪኤክ ነርስ የለኽን ዶ? ወላ እታ ማርሺን ባንድ እያ ዘየላ? ሓቅኻ ኢኻ። ማርሺን ባንድ ናብ ቤት ትምህርቲ ሙዚቃ ተቐይራ ኣላ። ኦኬ። ስለዚ መምህር ኢኺ ኮይንክ ማለት? ስለዚ መምሃራን ኮይንና ኣለና። እዋ፣ ካብ መምህር ሙዚቃ ኢኺ ዘለኺ ማለት እዩ። ስለዚ ካብቲ ስነ ጥበብ ፈፂምኪ ኣይረሓቅኩን። ኣይረሓቅክን። ኣለኹ። ኣብ ገለ እውን ጌጋ ክልኣለይ እምበር ኣብ ስቱድዮና ደርፊ መሊእኪ ነርኪ። እታ ደርፊ ናበይ በፅሐት? ናይ ፈንቅል እያ ነይራ። እወ። ኣብ እዝኒ ህዝቢ ሰሚዕ በፂሓ ኣብ ፅቡቅ ደረጃ ኣላ። ነቢ እውን ካብዞም ብጀካቲ ኣብ እዚ ስራሕ ዘረኣኻዮ ንጥፈት ድምፃዊ ኢኻ። ኣብ ኤሪ ዮርካ እውን ሓደ ደርፊ ኢኻ ከም ዝተሰቕለ ይፈልጥ እየ። እታ ደርፊ ከመይ እያ? ኣራይ፣ መጀመርያ ብናይ ስነ ጥበባዊት ኤልሳ ማለት እዩ፣ በቲ መደብ ኣቢልና ኣብ መንጎ ዓበይቲ መማህራናን ኣያታትናን ኮይነ ከምዚ ዓይነት ርእይቶ ክዛረብ ንፈላላይ ሾው ብጣዕሚ እየ ደመስግኖ ማለት እዩ። ቀፂለ እዛ ስራሕ ማለት እዩ ይኹን ደሓን እያ ትብል። ይኹን ደሓን ነቲ ዘይደሓን ማለት እዩ። ነቲ ዘይደሓንስ ይኹን ደሓን እዩ ዝብሎ። ከምዚ እቲ ዝበለፀ ፍቕርሲ ውሉድን ኣደን እዩ ምሽ ዶ? ከምኡ ስለ ዘለኒ ሲ ነቲ ኩሉ ነገራት ትገብሮስ ይኹን ደሓን። ክሳብ ሕጂ ሲ ዝኾነት ትጠልመካ ወይ ከዓ ሕማቕ ትገብረካ እሞ ኪድለይ ወይ ኣትጠላም ኣነ ንስኽን ተፈላለዩና ገለ ከምኡ ዓይነት ስራሕ እዩ ዘሎ። ኣነ ግን ይኹን ደሓን ትብል ስራሕ እዩ ዘመፅኦ ማለት እዩ። ነቲ ዘይደሓን ማለት እዩ። ሓደ ግዜ እውን ኣብ ደርፊ ከምኡታት ሰሚዕካ ምስኻ እስኻ ነቲ ዘይደሓን ደሓን ኢልካ ትቕበሎ። ገሊኡ ከማን ሓንሳብ ሓንሳብ በሊዓኛው ትብል ከም ደማሙ ኢልካ ትደርፍ። ብዙሕ ብዙሕ ነገር እዩ ዘሎ። ኤኒወይ ግን ፅቡቕ፣ ካልእ ደርፍታት ሒዝካ ክትቀርበና ከዓ ይፅበ። ኤልሳ፣ ደርፍታት ማእለያ የብሉን። ሕጂ ክንዛዝም ስለ ዝኾንና ደርፍኻ ይምዘን እዩ፣ ብህዝቢ ይምዘን፣ ብትካል ይምዘን። ናይ ህዝቢ ከም ዝፈትዎ ጥራይ ይገልጽ ዘይኮነ፣ ከም ዝበልናዮ ሳብስክራይብ ገብር፣ ሼር ገብር። ሕጂ ብፍላይ ምስዚ ናይ ዩቲዩብ ትፈልጦ ኢኻ ክሳብ ክንደይ ትፍቶ ኣለኻ፣ ክሳብ ክንደይ ጽቡቕ ደርፊ ደሪፍካ። ከምቲ ኣሮን ኣጀሚሩ ዝበሎ ከዓ ስነ ጥበብ እስኻ ሰማይ ክስቕሎ ደሊኻ ኣይስቀል፣ ባይታ ከተውርዶ ደሊኻ ባይታ ኣይወርድ። ከምኡ እዩ። ናቱ እንታይ ዝበሃል ኣሎ፣ ናቱ ዳይናሚክስ ኣለዎ፣ ቦንቂሩ እዩ ዝወፅእ። ብትካል ካብ ዝፍረድ ደርፍታት ከዓኒ ሓደ ኣብ ትካልና ኣብ ባህሊ እቲ ዝዓበየ ትካልና ፌስቲቫል እዩ። ኣብ እዋን ፌስቲቫል ከዓኒ እዚ ናይ ራይሞክ ዝበሃል ስልማት ነይሩ። ኣብቲ ናይ ራይሞክ ስልማት ተሰሊም ክትፈልጥ ዶ? እወ፣ እቲ ራይሞካት ሓቅኻ ብዝተፈላለየ ኣጋጣሚታት ብዙሕ ግዜ ኣብቲ ስራሓተይ ተሸሊመ እየ ማለት እዩ። ካብ ቶፕ 10 ዝተሸለምኩ ብዙሕ ኣሎ። ኣብዚ ናይ ፌስቲቫል ከም ዝበልካዮ መምዘኒታት ኣለዎ። ሲዲ ከውፅእ ከለኹ ክልተ ተሸሊመ፣ ክልተ ካብ ቶፕ 10 ክልተ ወፅአን፣ ካልኣይን ራብዓይን። በዓል ሸባብ ሻድሻይ ድያ ገለ፣ ኣፍቂረ ትብል ነይራ ሓንቲ ታሽዓይ ድያ ገለ፣ ኩለን ዳርጋ እተን ቶፕ 10 ዝበሃላ ዳርጋ በፂሐየን እየ ማለት ካብ ቀዳማይ ሽተነ ከዓ ቀዳማይ ማለት እዩ። 2006 ከዓ ሽተነ ቀዳመይቲ ወሲዳ። ሽተነ 2006 ራይሞክ ዝወሰድክላ ድያ? እወ፣ እወ፣ ዝወሰድኩላ እያ። ኣብ ቲቪ ኤረ እውን ክልተ ግዜ ኣጋጣሚ ተሸሊመ ኣለኹ። ብናይ ቲቪ ኤረ ብናይ ህዝቢ ደብዳቤ ማለት እዩ። ብናይ ህዝቢ እታ ምጩው ወዲ ትብል ካልኣይቲ ወፅያ። እታ ሓንቲ ከዓኒ እዛ ዋኒነይ ትብል፣ ዋኒነይ ዋኒነይ ትብል ዝነበረት ኣብ ሳልሳይ ኩናት ናይ ወራር ወያነ ዝተደርፈት ደርፊ እያ። እቲ ናይ ኩናት ወራር ወያነ ብምሉእ ዝተደርፈ ደርፍታት ነይሩ፣ ቶፕ 5 ነይራ። ካብ ቶፕ 5 ከዓ ቀዳመይቲ ወፅያ እሳ ማለት እዩ። እተን 600 ደርፍታት ከ? ካብ 600 ደርፍታት እዩ ቶፕ 5፣ ሓሙሽተ ደርፍታት ጥራይ ዝወፃ ነይረን። ብቲቪ ኤረ የተሸለመ እዩ። ካብኣ ቀዳመይቲ ወፅያ። ዋኒነይ ቀዳመይቲ። እወ፣ እወ፣ ኣብ ናይ ወያነ ተደርፈ ደርፍታት ብምሉእ ማለት እዩ። ኣብዚ ገዛኺ ብዙሕ ታርጌታታት ኣሎ፣ ብዙሕ ስልማት ኣሎ። ኣነ እኳ ርእይቶ ነይሩኒ፣ ኣብዚ መናድቕ እንተዝኸውን ገሊኡሲ ብሳሎን ብካልእ ኣቑሑት ተሸፋፊኑ እሞ ንምርኣዩስ ደስ ምበለኒ ነይሩ። እስከ ሕሰብላ ኢኻ ንካልእ ግዜ። ክንምለስ እንዲና ከም ኣርእስቲ ንድሕሪት ኢና ክንምለስ። እዚ ስእሊ እዚ ብድሕሬኺ ዘሎ ቆልዓ ንሱ ድዩ እቲ ጀማል? እወ፣ እቲ ስዉእ እቲ ውሕጅ ዝወሰዶ ቆልዓ ብኣምሆ ዘለዓልናዮ ኣብታ ካልኣይቲ ክፋል ድያ ቀዳመይቲ ክፋል ዘላ ማለት እዩ። እሱ እዩ እቲ ቆልዓ እቲ ውሕጅ ዝወሰዶ። ሪኢኻዮ ተለኻ እንዳደረፈ ከሎ ንድሕሪ ስቴጅ ይጥወ ይኸይድ፣ ናብቲ ኣቑሑት ይኸይድ። ንእሽተይ እዩ ከም ትሪኦ ዘለኻ፣ ከም ዕድሚኡ ንእሽተይ እዩ እቲ ቆልዓ። ሽዑ ዝደረፍክዋ እያ። እዘን ትሪአን ዘለኻ ጫማታት ከዓ እዘን ፃዕዳ ጫማ ኮንጎ እየን። እቲ ቆልዓ እቲ ውሕጅ ምስ ወሰደና እታ ሓንቲ ጫምኡ ኣብ እግሩ ኩሉ ነብሱ ጥርሑ ውፅእዎ እቲ ቆልዓ። ብጣዕሚ እየ ዝዝክረን ነተን ጫማ ንምዝካር እየ ዘምፀን ዘለኹ። እታ ሓንቲ እግሩ ኣብዛ ትሪኣ ዘለካ እዛ ጫምኡ ገይርዋ ኣብ ዓይተዋይ ዝበሃል ቦታ ካብ እንዳ ህዝቢ ኣብ ዓራርብ ምስ ወሰዶ ኣብ ዓይተዋይ ዝበሃል ኣብ ዑበል መጨረሻ ንዑ ኢና ረኺብናዮ። ኣብቲ ዑበል ከምዚ ገይሩ ወቲፍዎ እታ ጫምኡ እታ ሓንቲ እግሩ ኣብ እግሩ ነይራ። ከም ዝበልኮ ብኣምሆይ ኣብ ምርኢት ሓዲርና ኢና እቲ ለይቲ ዝነበረ ማለት እዩ። እታ ጫምኡ ገይርዋ እዩ ነይሩ። ወዲ መን እዩ? ዋላ ሓንቲ ነገር ከይኮነ፣ ዋላ ሓንቲ ነገር ኣብ ገፁ ዋላ ኣብ ነብሱ ዝኾነ ነገር ከይተንከፈቶ ኣብ ዑበል ከምዚ ገይሩ ሰኪዕዎ ፀኒሕና። እታ ጫምኡ ሓንቲ እግሩ ፍሎርሰንት ነይረናና፣ ሕብራዊ ፍሎርሰንት ናይ ስቴጅ መፀባበቂ ንጥቀመለን ቀይሕ ብጫ ገለ። እታ ፍሎርሰንት ከዓ ምስኡ ሓንቲ ከይኮነት ክልቲኤን ኣብ ዓይተዋይ ሕሰቦ ካብ እንዳ ህዝቢ በዓል ዓይተዋይ ክልቲኤን እታ ፍሎርሰንት እታ ኣምፑል እቲ ቆልዓን ክልቲኦም ኣብ ዑበል ውሽጢ ከምዚ ገይሩ ሸክሽዎ ከምዚ ኢሉ እግሩ ፀኒሕና። ክሳብ ሕጂ ነዘን ጫማ እዚአን ክዝክር ከለኹ ብጣዕሚ እቲ ቆልዓ ከዓ እቲ ወዲ ሰለማዊ እዩ። ሰለማዊ በዓል ጣሻይ ዘውፅአ እዛ እውን እዛ ኮኸብ ፅባሕ እውን ናቱ እያ። ኣቡ ይውፅእዋ እታ ዜማ እታ ዜማ እዛ ጣሻ ጣሻ በረኻ ኢለ ዝደርፋ ደርፍን እሱን ካልእ እውን ኣሎ ድሒሩ እዚ ሕጂ 2 ዓመት ድዩ ገይሩ ዘሎ ካብ ስዋእ ሰለማዊ ኣብዚ ናይ ዋልታ ከም ሓላፊ ደረጃ ጊታሪስት ኮይኑ እዚ በዓል ዓይኖም ዝብል ደርፍታት ዘውፅአ እዩ። ፍሉጥ እዩ እቲ ኣቦኡ። ወዱ እዩ ከዓ ነይሩ። በቲ ኣጋጣሚ እቲ ኣብ ቅድሚ ዓይኑ እዩ እቲ ኩሉ ተኣሽሙ ኮይኑ። ስም ስውእ እያ ኣውፂእሉ። ስም ስውእ እያ እታ ሽሙ እቲ ቆልዓ ጀማል ናይ ስውእ እያ መዘከርታ ኢሉ ዘውፅኣሉ እዩ። ኣብ ህይወትኪ ንዓኺ ቀንዲ ካብ ዝሰርሑኺ ሰባት ሓደ መሓሪ እዩ። ብልክዕ። መሓሪ ዜማ፣ ግጥሚ ኩሉ እዩ ዘውፅእ ነይሩ። ኣድናቖትኪ ኣብ ልዕሊ መሓሪ ከመይ እዩ? እዋእ፣ ኣድናቖተይ ብዛዕባ መሓሪ ክዛረብ ከለኹ ብጣዕሚ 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 እዚ ክብለካ ኣይክእልን እየ። ምናልባት በዓል ቤታ ስለ ዝነበረ ኢልኩም ክስታሽሙ ከይትገብርዎ፣ ብፍላይ ኣብ ኣርት ዝነበረ ግዜ ብድሕሪ ናፅነት ማለት እዩ። እቲ ብድሕሪ እዚ ናይ በዓል ወለዲ፣ በዓል ጣሻ፣ በዓል ስደት ኩሉ እቲ ናይ ኣብ ሜዳ ከለኹ ዝደርፎ ነበርኩ። ብሓደ ኣይነበርናን ምስኡ። ንሱ እንዳ 61 እዩ ነይሩ፣ ኣነ ከዓ እንዳ 80 ዳሕራይ 52 ኮይና ማለት እዩ። ስለዚ ብሓደ ቦሎኛ ኢና ንፋለጥ ምስ መሓሪ። ቦሎኛ ከም ሰብ ማለት እዩ። ተዋፂና ስለ ዝኸና ንቦሎኛ 91 ኣብኡ እዩ መፂኡ እሱ ናይ 61 ድራመር ኮይኑ መፂኡ። ኣብኡ ከም ሰብ ኣብኡ ኢና ንፋለጥ። ድሕሪኡ እቲ ሌላና ክስታይ ኮይኑ ማለት እዩ። 93 ተመሪዕና። ወርሒ 7 93 ተመሪዕና፣ ክልተ ቆልዑት ከዓ ወሊድና ማለት እዩ። ስለዚ ኣብቲ ናብራና ጥራሕ ዘይኮነ ብከምዚ ምስ መሓሪ ምትእስሳርና እዚ ክብለካ ኣይክእልን እየ። ኣብ ልዕሊኡ ዘለኒ ኣኽብሮት፣ ኣብ ልዕሊኡ ዘለኒ ኣድናቖት፣ ኩሉ እዩ ዝሰርሕ። ድራመር እዩ ብዓቢኡ። ጊታር ይኽእል፣ ፍሉት ይኽእል፣ ኦርጋን እውን ድሒሩ ምሻለካ ማዕቢልዋ። ኩሉ ነገሩ እተን ኣለዋ ዝበሃላ ደርፍታት ብድሕሪኡ ብኸውን ሙኽታር ከዓ ከምኡ ሓጊዝዎ ናይ ሙኽታር እውን ከምፀኦ እየ። መሓሪ ግን ዳርጋ ካብቲ ብምንም ተኣምር ድሕሪ ናፅነትሲ ከም ዝበልኩኻ ኣጥናፉ ተሰዊኡ እዩ። ገጣማይ ናይ ብሓቂ ንፉዕ ዝነበረ ናተይ እዩ ማለት እዩ ነይሩ። እዚ ኩሉ በዓል ስደት በዓል ወለዲ ዘውፅኦ። ጆን ዮሃንስ እውን ከምኡ ዜማታት የውፅኣለይ ነይሩ። ንሱ እውን ምስ ካልእ ተመዲቡ ማለት እዩ። ሕጂ ምስ መሓሪ ተኣሳሲርና ካብ መጀመርታ ማለት እዩ ድሕሪ ናፅነት እዚ ኩሉ ደርፍታት ፍሉጥ ዝኾነ ደርፍታት በዓል ቤሎ፣ በዓል ዋኒነይ፣ በዓል ሕድሪ ሕድሪ ኣለኒ፣ እንታይ እሞ ክብለካ እየ፣ በዓል ዝሕፍርፍር፣ እታ ሲዲ እታ ቀዳመይቲ እታ ናይ ቤሎ ዝበዝሐ ናቱ እዩ ማለት እዩ። በዓል ሰንበት ምሸት እዚ ኢለ ክገልፆ ኣይክእልን እየ። ብጣዕሚ እየ በዚ ኣጋጣሚ እዚ ሰብ እውን ክፈልጦ ኣለዎ። ካብቲ ባይታ ወይ ከዓ ካብቲ ዘይምንባር ኣብ ምንባር ከም ዘምፅኣኒ በዚ ኣጋጣሚ እዚ ብጣዕሚ እየ የመስግኖ። ክብርን ምስጋናን ይብፃሕ እዩ። ፍቕሪ ደግስኒ። ይደግስ እዩ። ቀዳማይ ከምኡ ኢለክስ ንመን ተተሓታ ኢልክኒ ነርክ? እወ፣ ከምኡ ወዲ ከምኡ ተመክሮ ኣኪበ እኮ ኣነ ከዓ ዝምልሰልካ ዘሎ። ጓል ፋቲንካ ኣብዚ ኣጋጣሚ እዚ ፅብቕቲ ደርፊ ደሪፋሃልና እያ። ይደግስ ኢሎሞ ፍቕሪ ኢላ ኣላ። ዋ፣ ኣነ ምስኣ እሰማማዕ ኣለኹ። ይደግስ እውን እዩ። ይደግስ እዩ። ይብል። ኤልሳ። ናትካ ርእይቶ ከዓ? በቃ። ብድሕሪኡ ከዓ ሙኽታር ሳልሕ ማለት እዩ። እዛ ካልኣይቲ ካሴተይ ተዘዝ ትብል፣ ኣብዚ ኣላ ክትርእይዋ ኢኹም ፖስተር ናታ፣ ተዘዝ ትብል። ኣብዚ እውን ደሪፈያ ኣለኹ፣ እዛ ተዘዝ ተዘዝ ትብል ዘላ ማለት እዩ። ብኣ ኣርእስቲ ሂበያ ዘለኹ እዛ ሲዲ። እሳ ከዓኒ ሙኽታር ሳልሕ ብምሉእ ከም ዝገበሮ፣ ግጥምታት ከዓ በዓል ቤነ ኩሎም ተሓጋጊዞም፣ በዓል ሳሙኤል ኣልመደ ከም ዝገበርዎ። ብጣዕሚ ንኩሎም በዚ ኣጋጣሚ እዚ ሳሙኤል ኣልመደ ድዩ፣ ቤነ ሃይለማርያም ድዩ፣ ሙኽታር ሳልሕ ከዓ ካልኣይ ፓርት ማለት እዩ ናይ መሓሪ። እዚ ኩሉ ናይ በዓል ሽተናየ ተሸሊመዮ ዘለኹ። እንታይ ናይ ሙኽታር እሞ እንታይ ክትብሎ ኢኻ? ኩሉ እዚ ብምሉእ በዓል ሸባብ፣ በዓል ኩሉ እዚ ብምሉኡ ከዓ እቲ ድሕሪኡ ድሕሪ ናፅነት፣ በዚ ድሕሪ ናይ መሓሪ ማለት እዩ። እዛ ካልኣይቲ ሲደይ ማለት እዩ። እዚ ዝሰራሓለይ ከዓ ክብሪ ምስጋና ይብፃሓዮ። ብጣዕሚ እየ ደመስግኖ ንሙኽታር ከዓ። የማነ ኪዳነ ከምኡ። እቲ ኣብ ሙዚቃ ብምሉእ ሰሪሕዎ ኣረንጅ ገይሩለይ። ኣብ ናይ ቀዳማይ ቤሎ እውን ኣሎ የማነ ኪዳነ ከዓ። ኩሉ እቲ ስራሓት ኣብኡ ቤዝ ጊታር እቲ ሰሪሕዎ ዘሎ ንሱ እዩ። በዚ ኣጋጣሚ እዚ ንኩሎም በዓል ሳሙኤል ኣልመደ እዞም ገጠምቲ፣ ቤነ ሃይለማርያም፣ እዋ፣ መን እሞ ክብል እየ ኣለዎ ከይርስዖም ከይጋገየ ምናልባት። ብጣዕሚ እየ ምስጋና ይብፃሓዮም በዚ ኣጋጣሚ። ፈራዳይ ሾው ናይ ሎሚ ምሸት መደቡ ኣብዚ ይውድእ። ልዕሊ ኩሉ ምስጋናና ንኣካየድቲ ወነንቲ ኤሪዮርካ፣ ማናጀር ሃብተወልድ ተስፋይ፣ ከምኡ ድማ ወይዘሮ እፀገነት ተስፋይ፣ በዚ ምሸት እዚ ንኩሉ እቲ ዝገበርኩምልና ምቅርራብ፣ ምድላዋት፣ ሞራል፣ ምስጋናና ልዑል እዩ። ተዓዘብትና ድማ እቲ ትህቡና ዘለኹም ሞራል ከም ቀደምኩም ቀጽልዎ። ኣብ ኩዕሾ እንደ ጸኒሐ እንኳዕ ነዛ ናይ ፈራዳይ መደብ ኣርከብኩላ። ሳብስክራይብ፣ ሼር፣ ኮመንት ምግባር ኣይትሕመቑ። Share your